الحمد لله على كل حال ونعوذ بالله من حال أهل النار። ያዕኒ ሕማቕ ነገር ክጋጥሞም ከሎ ካብቶም ቁረሽ ኩፋር፣ ካብ ኩሉ ዝሓልናዮ ኣዱንያ ኣልሓምዱሊላህ ነመስግን እምበር ኣየንጽርጽሩን እዮም ነይሮም። ከመይ ኣለኻ? كيف الحال يا رسول الله ተኢሎሞም፣ ከመይ ኣለኻ ተኢሎሞም፣ ያዕኒ ኣልሓምዱሊላህ ዓላ ኩሊ ሓል። ዝኾነ ነዚ ኩሉ ሓላትኒ ንረቢ ነመስግኖ ኣልሓምዱሊላህ። ونعوذ بالله من حال أهل النار፣ ካብቲ ናይ ኣህሊ ናር ሓል ኩነታት ካብኡ ረቢ የድሕነና። ምኽንያቱ ዘገድሰና ናይ ምንታይ እዩ? ናይ ኣህሊ ናር እዩ ዘገድሰና። ምኽንያቱ ዳኢመል ኣበድ ስለ ዝኾነ፣ ነባሪ ስለ ዝኾነ። እዚ ናትና ሽግር ግን ሓላፋይ እንድዩ። ኣልሓምዱሊላህ ይብሉ ነይሮም ረሱል ሰለላሁ ዐለይሂ ወሰለም። ጽቡቕ ነገር ክረኽቡ ከለዉ ከ እንታይ ይብሉ ነይሮም? الحمد لله الذي بنعمته تتم الصالحات። الحمد لله الذي بنعمته تتم الصالحات። በቲ ንዕማ ናቱ፣ በቲ ጸጋ ናቱ፣ እቲ ሳሊሓት፣ እቲ ኸይራት ኩሉ ግዜ ሙሉእ ዝኸውንሲ በቲ ናቱ ንዕማ፣ በቲ ናቱ ጸጋ እዩ ይብሉ ነይሮም ረሱል ሰለላሁ ዐለይሂ ወሰለም። ስለዚ ኣልሓምዱሊላህ ክንብል ይግብኣና። والله سبحانه وتعالى يقول في حديثه القدسي الجليل: من رضي بقضائي وقنع بعطائي وشكر لنعمائي كتبته صديقا وبعثته يوم القيامة مع الصديقين، ومن لم يرض بقضائي ولم يقنع بعطائي ولم يشكر نعمائي فليخرج من تحت السماء وليتخذ له ربا سوائي ይብሉ ነይሮም ረቢ ስብሓነሁ ወተዓላ ኣብ ሓዲስ ቁድሲ ከምኡ ይብል። من رضي بقضائي፣ በቲ ቀዳእ ናተይ ዝረደየ፣ በቲ ኣነ ዝፈርዶ ብኡ ዝረደየ፣ وقنع بعطائي፣ በቲ ናተይ ውህብቶ ረቢ ይሂብኒ ኢሉ ዝቐንዐ፣ وشكر لنعمائي፣ ነቲ ዝሃብክዎ ኣልሓምዱሊላህ ዝበለ፣ ይህሞ እዚ እንታይ እዩ? كتبته صديقا፣ ኣብቲ ስጅል፣ ኣብቲ መዝገብ ናይቶም ስዲቂን ኣብኡ ይምዝግቦ። መን እዮም ስዲቂን? በዓል ኣቡበክር ስዲቅ ረዲየላሁ ዐንሁ ኣብኡ ይምዝግቦ። وبعثته يوم القيامة مع الصديقين፣ የውም ኣልቅያማ ኸኣ በቲ ናተይ ፍርዲ ዘይረደየ ዘይፈተወኸ፣ ولم يقنع بعطائي፣ በቲ ናተይ ውህብቶ ብእኡ ረቢ ይሂብኒ ዘይበለ፣ ብኽእለተይን ጥበበይን የምጽኤዮ ዝበለ፣ ولم يشكر نعمائي፣ እቲ ንዕማ ዝሃብክዎ ብእኡ ዘየመስግን፣ ኣልሓምዱሊላህ ዘይብል፣ فليخرج من تحت السماء፣ ካብ ግዝኣተይ ይውጻእ። ካብ ግዝኣት ረቢ ወጺኻ ናበይ ትኸይድ? ናብ ዋላ ሓንቲ ክትከይድ ኣይትኽእልን ኢኻ። ግዝኣት ረቢ ዘይኮነ ኣብ ዓለም የለን። فليتخذ له ربا سوائي፣ በጀካይ ንዕኡ ረቢ ዝኾኖ ካልእ ረቢ ይድለ። نسأل الله السلامة፣ ካብዚ ዝኸፍእ የለን ካልእ ረቢ ምድላይ። ስለዚ ንረቢ ስብሓነሁ ወተዓላ ኩሉ ግዜ ከነመስግኖ ይግብኣና። والرسول صلى الله عليه وسلم ሓደ መዓልቲ ብመስጊድ ይሓልፉ ነይሮም። ኣብ ኣፍ ደገ መስጊድ በዓል ዑመር ብን ኸጣብ مع أصحابه ኮፍ ኢሎም ነይሮም። ረሱል صلى الله عليه وسلم السلام عليكم كيف أصبحتم ኢሎሞም። እንታይ ኢሎም? أصبحنا على الإيمان ኢሎም ሰይድና ዑመር ብን ኸጣብ። والرسول صلى الله عليه وسلم كيف عرفتم أنكم مؤمنين? ሙእሚኒን ምዃንኩምሲ ከመይ ጌርኩም ፈሊጥኩም? ኣብ ኢማን ኢና ሓዲርና ዝበልኩምሲ ሙእሚኒን ምዃንኩምሲ ከመይ ጌርኩም ፈሊጥኩም ኢሎሞም። እንታይ ኢሎም ሰይድና ዑመር ብን ኸጣብ? رضينا بقضائه وقنعنا بعطائه وشكرنا لنعمائه። በቲ እሱ ዝፈረደልና ብኡ ፍርዲ ረቢ ኢልና፣ በቲ እሱ ዝሃበና ረቢ ይሂብና ኢልና፣ በቲ እሱ ዝሃበና ኣልሓምዱሊላህ ኢልና ምስ በሉ እንታይ ኢሎም ረሱል صلى الله عليه وسلم? ورب الكعبة أنكم مؤمنون حقا ኢሎም። እስኹምሲ ናይ ብሓቂ ሙእሚኒን ኢኹም፣ ብረቢ ካዕባ ይኹነኒ፣ ብረቢ ይኹነኒ፣ እስኹም ናይ ብሓቂ ሙእሚኒን ኢኹም ኢሎም። أو كما قال الرسول صلى الله عليه وسلم። ስለዚ እንታይ ኣልሓምዱሊላህ እዚኣ ዓብዪ ደረጃ ዘለዋ እዩ። ያዕኒ ሓሚምካ ኣልሓምዱሊላህ፣ ሕማቕ ረኺብካ ኣልሓምዱሊላህ። ያዕኒ ሓሚምካ ዋይ ርእሰይ፣ ዋይ ልበይ፣ ዋይ ከምዚባ፣ ዋይ ሞትኩባ፣ ዋይ ተቆረጽኩባ፣ እንታይ የምጽኣልካ እዚ? ዋላ ሓንቲ የምጽኣልካን እዩ። እንታይ ደኣ ሰብሪ ክትገብር። ያዕኒ في مرض ተኾንካ እንታይ በል ኢሎም ረሱል صلى الله عليه وسلم? قل يا الله፣ በደል እህ ምባል ኣይ እህ ኣክንዲ ትብል እንታይ በል? يا الله። እዚኣ ተፍኩሰልካ እታ ሕማምካ። ነታ እህ ትብል ቦታ ድማ ትሕዘልካ። يا الله፣ يا الله፣ يا الله ትብል እንድሕሪ ሓሚምካ፣ እንድሕሪ ትቑንዞ ኣለኻ። ሰብ እንድሕሪ ቢልካ ኸ እንድሕሪ መፂኡ ክሓተልካ ኸ ቁል ኣልሓምዱሊላህ። ምስ ንዝኾነ ሰብ ኣነ ዋይ ጉደይ ከምዚ እተኾንኩ ንመዓስ ደኣለይ ክሓዊ ብቐዳማይ ዝሓሚመ ነረስ ሕጂ ኸኣ ዝተደጊመ ከምዚ ቢለ ኢልካሲ ንመን ኢኻ እሞ ትጠርዕ ዘለኻ? ንመን ኢኻ ተንጸርጽር ዘለኻ? ከምኡ ክትብል ኣይግባኣካ። እንታይ ደኣ ኣልሓምዱሊላህ ክትብል ይግባኣካ። ምኽንያቱ ረቢ ስብሓነሁ ወተዓላ እንታይ ይብል ኣብ ሓዲስ ልቁድሲ፣ إذا ابتليت عبدي ببلاء في بدنه ولم يشكني إلى عباده أبدلته لحما خيرا من لحمه ودما خيرا من دمه فإذا أبرأته أبرأته ولا ذنب له وإذا توفيته فإلى رحمتي። ረቢ ስብሓነሁ ወተዓላ እንታይ ይብል ኣሎ ኣብዚ ሓዲስ እዚ? ሓደ ሰብ ኣብ ነፍሱ እንድሕሪ በላእ ኣውሪደሉ ይብል ኣሎ። በላእ ካብቲ ናተይ እንድሕሪ ኣውሪደሉ ንሓደ ባርያ፣ ولم يشكني إلى عبادي፣ ነቶም ባሮተይ እንተዘይጠሪዕለይ፣ እንታይ ማለት እዩ ምጥራዕ ንባሮተይ? ከምዚ ተኾንኩ፣ ከምዚ ተበልኩ፣ ከምዚ ተጸመምኩ እንተዘይኢሉ ማለት እዩ። ኣልሓምዱሊላህ እንተኢሉ፣ أبدلته لحما خيرا من لحمه፣ ስግኡ እንተኾይኑ ሓሚሙ ነይሩ፣ ከሕውዮ ከለኹ ካብቲ ቀደም ዝነበሮ ስጋ ዝበለጸ ስጋ ገይረ ይኸልቀሉ፣ ይህቦ። ودما خيرا من دمه፣ ደም እንድሕሪ ኮይኑ ሕማም ነይሩ፣ እቲ ደም ዝበለጸ ዝጸረየ ደም ይህቦ። فإذا أبرأته أبرأته ولا ذنب له፣ እንድሕር ደኣ ኣሕውየዮ ብዘይ ገለ ዘንቢ ጽሩይ ይገብሮ፣ በቲ ሕማምሲ ኩሉ እቲ ዘንቡ የርግፈሉ። وإذا توفيته فإلى رحمتي፣ እንተ ደኣ በቲ ሕማም እቲ መይቱ ኸኣ በቲ ሰብሪ ዝገበሮ በቲ ኣልሓምዱሊላህ ዝበሎ ናብ ራሕማ የእትዎ። እንታይ ኢና ዝደሊ? ራሕማ ረቢ እንዲና ንደሊ። ኣይዋ ነዓም። ስለዚ ናብቲ ራሕማ የእትዎ ይብል ኣሎ ረቢ ስብሓነሁ ወተዓላ። ካብዚ ዓቢ ብልጫ ኣሎ። ስለዚ ዝረኸብናዮ ዝኾነ ሕማም ይኹን ካልእ ኣልሓምዱሊላህ ክንብል ይግባኣና። ወሊዛሊከ ሓደ ሰሓቢ ኩሉ ግዜ ድሕሪ ረሱል ሰለላሁ ዐለይሂ ወሰለም ተክቢረት ልኢሕራም ሓሊፋቶ ኣይትፈልጥን እያ። ኩሉ ግዜ ምስ ረሱል ይሰግድ ነይሩ። ድሕሪ ረሱል ሰለላሁ ዐለይሂ ወሰለም ረሱል ኢማም ከለዉ እሱ ብታ ቀዳማይ ሰፍ ብድሕሪኦም ኣሎ ኩሉ ግዜ። ሕጂ ሓደ ግዜ ረሱል ሰለላሁ ዐለይሂ ወሰለም ኣሰላሙ ዓለይኩም ክብሉ ከለዉ ሪኦሞ፣ ያዕኒ ሕማቕ ዝኾነ፣ እቲ ክዳኑ በዘግዘግ ኢሉ ተቀዳዲዱ ሪኦሞ። ዳሕራይ ምስ ወድኡ ኢሎሞ፣ ያ ፉላን ተዓል ኢሎሞ፣ كيف حالك ኢሎሞ። حالي كما تراني يا رسول الله، الحمد لله، حالي كما تراني يا رسول الله። ረቢ ምስጋና ኩኖ፣ ኩነታት ናተይ ደኣ ከምዛ ትርእየኒ ዘለኻ። ዓሪቐ እባ ቢለ እባ ኢሉ ኣይጠርዑን። ሓለተይሲ ከምዛ ትርእየኒ ዘለኻ ንዓኻ ዶ ተሰዊርካ ኢሉ። ረሱል ሰለላሁ ዐለይሂ ወሰለም ካብተን ዝነበሮኦም ክልተ ቀሚሽ ሓንቲ ቀሚሽ ኣውፂኦም ሂቦሞ። ምስ ሃብዎ እዚ ሰሓቢ ተሓጒሱ ከይዱ ንገዛ ማለት እዩ። ምስ ከደ ሕጂ ብኣፍ ደገ መን ትጸንሖ? ሰበይቲ። ሰበይቲ ምስ ጸንሐት እዘን ናይ ሎሚ ኣንስቲ እኮ ያዕኒ እዋይ ክጽብቕ ክዳን፣ ዋይ ክብል ክዳን ካበይ ገዚእካዮ ከመይ ኣቢልካ የለን ጠዋል ዝቕበላኻ ካበይ ኣምጺኻዮ እባ ካበይ ኣቢልካ የለን። ወላኪን እንታይ ኢላ እዛ ሰበይቲ እዚኣ? ያ ሃዛ ኢላቶ፣ ሽሙ ከማን ኣይጸውዐቶን። ኣንታ ኢላቶ፣ أشكوت الله على رسوله፣ ንረቢ ስብሓነሁ ወተዓላስ ናብ ረሱል ናቱ ጠሪዕካሉ? ንረቢ ጠሪዕካሉ? ረቢ እንዲ ሂብካ እቲ ዝነበርካዮ ሓል። እሞ ንረሱል ስሲ ኢነባ ቢለ በልካ ኸድካስ ንረቢ፣ ንረሱል ሰለላሁ ዐለይሂ ወሰለም ንረቢ ጠሪዕካሉ? ላ፣ ንኸምኡ እኮ ኣይኮንኩን። ረሱል ባዕለይ ሪኦሙኒ፣ ከመይ ኣለኻ ኢሎሙኒ፣ ሓለይ ከምዛ ትርእየኒ ዘለኻ ኣልሓምዱሊላህ ኢለዮም፣ ዳሕራይ ሂቦሙኒ። ዳሕራይ ከኣ እዛ ሂቦሙኒ ዘለዉ ቀሚሽ ንምንታይ እየ ደልየያ? ክመውት ከለኹስ ከፈን ናይ ረሱል ሰለላሁ ዐለይሂ ወሰለም ክትኮነኒ እየ ደልየ። እዚ ሰሓቢ እዚ ኣይጸንሐን፣ في بضع أيام መይቶም። ምስ መተ በታ ናይ ረሱል ሰለላሁ ዐለይሂ ወሰለም ቀሚሽ ብኣኣ ተኸፊኖም ተቐቢሮም ማለት እዩ። ወሊዛሊክ ኩልና ንሕና ኣብ ዝኾነ ሓል እንታይ ክንብል ይግብኣና? ኣልሓምዱሊላህ ክንብል ይግብኣና። ያዕኒ እዛ ኣልሓምዱሊላህ እዚኣ ዓቢ ደረጃ ኣለዋ። ያዕኒ ሓደ ግዜ እውን ኣብ መጀላ ርእያ ነይረ፣ ምናልባት ሰሒሕ ድያ ክስታይ ኣላሁ ኣዕለም፣ ኣመጻጽኣ ናይ ክስታይ ትብል ናይ ሰሚዐ ኣላሁ ሊመን ሓሚዳ። እዛ ሰሚዐ ኣላሁ ሊመን ሓሚዳ እዚኣ ብኸመይ መጽያ? ኩሉ ኣላሁ ኣክበር ኣላሁ ኣክበር እዩ ነይሩ ኣሰጋግዳ። ላኪን ሓደ መዓልቲ ሰይድና ኣቡበክር ስዲቅ ሰባት ንኽዓርቁ ኢሎም ካብ ሰላት ደንጉዮም። ኩሉ ግዜ ድሕሪ ረሱል ሰግዱ ነይሮም፣ ሰብ ንኽዓርቁ ኢሎም ካብ ሰላት ደንጉዮም። ምስ ደንጎዩ ሕጂ ጎይዮም ናብ መስጊድ ናይ ረሱል ሰለላሁ ዐለይሂ ወሰለም እንተኣተዉ ክሰግዱ፣ እታ ሰላት ረሱል ኣብ ምንታይ ጸኒሖም? ኣላሁ ኣክበር ኢሎም ኣብ ርኩዕ ወሪዶም ጸኒሖም። ሕጂ ሓንቲ ረክዓ ድሕሪ ረሱል ሓሊፋቶም ዘይትፈልጥ ክትሓልፎም ቀሪባ ማለት እዩ። ሕጂ እንታይ ኢሎም ሰይድና ኣቡበክር ክኣትዉ ከለዉ ናብ መስጊድ? ረክዓ ኣርኪበያ እታ ቀዳመይቲ ረክዓ ኢሎም ተሓጒሶም ኣልሓምዱሊላህ ኢሎም ክኣትዉ ከለዉ፣ ወረሱል ሰለላሁ ዐለይሂ ወሰለም እታ ኣላሁ ኣክበር ዝብልዋ ነሩ ቅድም እንታይ ኢሎም ሕጂ? ሰሚዐ ኣላሁ ሊመን ሓሚደ ኢሎም። ነቲ ደመስገነስ ረቢ ሰሚዕዎ ኣሎ ኢሎም። ያኒ እቲኦም ሓሊፋትኒ ኢሎም እዮም ኣልሓምዱሊላህ ዝብሉ ዘለዉ። ወረሱል ሰለላሁ ዐለይሂ ወሰለም እንታይ ኢሎም? ሰሚዐ ኣላሁ ሊመን ሓሚደ፣ ነቲ ዘመስገነ ረቢ ሰሚዕዎ ኣሎ። ሕጂ ሰሓባ ድማ ንኸይራት ስለ ዝቐንኡ ዝነበሩ እንታይ ኢሎም? ረበና ወለከል ሓምድ ኢሎም ድማ ስም ንዓና እውን ካይትሓልፈና ንሕና እውን ነመስግነካ ኣለና። ሰሉ ዐለል ሓቢብ። ስለዚ ብኸምዚ መሰረት መፅያ ኢሎም እዛ ኣመፃፅኣ ናይ እዚኣ። ስለዚ እቲ ሽኩሪ እቲ ዝዓበየ ነገር እዩ። ኣብ ዝኾነ ሓል ኣልሓምዱሊላህ ክንብል ይግብኣና። ወረሱል ሰለላሁ ዐለይሂ ወሰለም እንታይ ይብሉ ኣብ ሓዲስ? ዓጀበን ሊኣምሪ ልሙእሚን፣ ናይዚ ኣምሪ ሙእሚን ሲ የገርመኒ እኳ እዩ። ናይ ሙእሚን ኣምሪ ጉዳይ የገርመኒ ኢሎም ረሱል ሰለላሁ ዐለይሂ ወሰለም። ኢነ ኣምረሁ ኩሉሁ ኸይር፣ እቲ ጉዳይ ናቱ ሲ ኣብ ኩሉ ግዜ ሽግር ይኹን ኣብ ግዜ ራህዋስ ኩሉ ግዜ ብኸይር እዩ። ኢን ኣሳበትሁ ሰራኣ ሸከር ፈካነ ኸይረን ለህ፣ እንድሕሪ ደኣ ዘሐጉስ ነገር ረኺቡ ኣልሓምዱሊላህ ይብል፣ እሱ ኸኣ እምበር ይሕሾ ይብሉ ኣለዉ ረሱል ሰለላሁ ዐለይሂ ወሰለም። ወኢን ኣሳበትሁ ደራኣ ሰበር፣ ሕማቕ ነገር እንተ ደኣ ኣጋጢምዎ እውን ሰብሪ ይገብር፣ ኣልሓምዱሊላህ ኢሉ ሰብሪ ይገብር። ፈካነ ኸይረን ለህ፣ እሱ ኸኣ ይሕሾ። ወለይሰ ዛሊከ ሊገይሪ ልሙእሚን፣ እዚ በጀካ ንሙእሚን ንኻልእ ኣይተዋሃቦን ኢሎም ረሱል ሰለላሁ ዐለይሂ ወሰለም። እዚ ዕድል እዚ፣ እዚ ብልጫ እዚ በጀካ ንሙእሚን ንኻልእ ኣይተዋሃቦን። ሙእሚን ኣብ ግዜ ሰራእ ይኹን ኣብ ግዜ ደራእ ኣልሓምዱሊላህ ረቢል ዓለሚን ክብል ይግባእ። ጠይብ።